ብስም አብ ብስም ወልድ ብስም መንፈስ ቅዱስ አሃዱ አምላክ አሜን። አነ ዘሐስበልኩም ዘለኹ ሐሳብ እፈልጦየ መፈጸምታን ተስፋን ክህበኩምሲ ሐሳብ ደሓን እምበር ሐሳብ ክፉ እየብለይን ኣነ እግዚአብሔር ተዛሪ በለኹ ክትጽውዑኒ መጺኢኩም ከዓ ክትልሙንኒ ኢኹም እሞ ክሰምዐኩም እየ ክደልዩኒ ኢኹም እወ ብምሉእ ልብኹም ስለ ትደልዩኒ ኸዓ ክትረኽቡኒ ኢኹም እወ ክደልዩኒ ኢኹም ናብ ምድርኹም ከዓ ክመልሰኩም እየ። ኣምላኼ ቃላት ተስፋታትካ ክንደይ ይጥዕም። ኣብ ልዕለይ ኣብ ልዕሊ ድኹም ወድኻ ዘለካ ሓልዮትከ ክንደይ ይኸብር እዩ። እዚ ካብ መዓር ወለላ ይጥዕም፣ ካብ ዘይቲ ኣውሊዕ ብዝበልጽ ንልበይ ዘረስርስ ተስፋኻ ንዅሉ ኹርኳሕ ሕይወተይ ክርስዖ ይድርኸኒ። ንዕኡ እናደጋገምኩ ኸዓ ኣእምሮይ ካብ ምሕር ጭንቀት ይሕልዎ። ቃልካ ፈውሲ እዩ፣ ነታ ወትሩ ፍቕሪ እተማዕዱ ልበይ ከዓ ገጣቢሉ ይሕዛ። ማዕተብ እምነተይ ብቓላትካ ይኣስሮ፣ ቅናት ተስፋታት ዘመነይ ከዓ በቲ እሙን ምጽንናዕ ዝመልኦ መድኃኒት ቃላትካ ቀጣቢለ ይዓድቆ። ንሸውዓተ ጊዜ መውዳቐይ ብሓንቲ ፈዋሲት ቃልካ ዘኒንካ ካብቲ ወዲቐ ርማዕ ዝበልክሉ ኣረኳ ደኣ ካብቲ ከም ሓሰማ ዘንገርገርክሉ ሰልማ ኃጢአት ንንስሓ ኽበቅዕ ብድተብለኒ። ሽዑ ድማ ኣነ ካብ ጥቓቖራ ድነሞት ወፂአ ኣእዳወይን ልበይን ናልዒለ ብመዝሙር ምስጋና እናሰነኹ መዓዛታት ሕቕፎኻ እናስተማቐርኩ ናይ ሓጐስ ንብዓት ንመዓጉርተይ እናጠልቀዮ ኣእምሮይ እናዘከረ ነቲ እናትካዕዮ ፍስሓ ወሰላም እናዓሰለኒ ኣብቲ ንስኻ ዘፍቀድካለይ ናይ ጸጋታት ሕልፍኚ ከንቢተይ እናተሰራሰርኩ ኣቦነትካ እናስተማቐርኩ ምስቲ ናይ ዘርኢ እምነት ኣቦይ ዘማሪ ዳዊት ኮይነ ከምዚ ይብል ኣለኹ። ዒንተይ ናብ ኣኽራን እጥምት ኣለኹ፣ ረድኤተይሲ ካበይ እዩ ዝመጽእኒ? ረድኤተይሲ ካብትን ሰማይን ምድርን ዝገበረ እግዚኣብሔር እዩ ዝመጽእኒ። ንሱ ንእግርኻ ኣየሰናኽልን እዩ፣ ሓላዊኻ ኣይታኽስን እዩ። እወ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሔር ሓላዊኻ እዩ። ንሱ ኣብ የማንካ ኮይኑ የጽልለካ። ፀሓይ ብመዓልቲ ወርሒ እውን ብለይቲ ኣይክወቕዓካን እዩ። እግዚኣብሔር ካብ እከይ ዘበለ ከድሕነካ እዩ፣ ንነፍስኻ ድማ ክሕልዋ እዩ። እግዚኣብሔር ካብ ሕጂ ንዘለዓለም ምውፃእካን ምእታውካን ክሕል እዩ። አንታ ኣምላኸይ ኣየወት ምሕረትካ፣ አንታ ጓሳይየይ ኣየወት ሓልዮትካ፣ አንታ ፈጣርየይ ኣየወ እቲ ትዕግሥትኻ፣ አንታ ተበጃውየይ ኣየወ እቲ ፍቕርኻ፣ አንታ ኸውሐይ ኣየወ እቲ ምድሓንካ፣ አንታ ኣማኒኤል ኣየወ ኣብ ማእከልና ምዃንካ፣ አንታ ኢየሱስ ኣየወ እቲ ፈውሲ ልበይ ምዃንካ፣ አንታ ክርስቶስ ኣየወ እቲ ቕብእኻ። ልበይ በኣኻ ጽባሕ ጽባሕ ይሕደስ፣ ግብርኻን መስተንክርካን ሓሴበ ኸዓ ወትሩ ይማርኽ። ኣበኻ ርማዕ ክብል ከለኹ ልዋም ለይተይ ብብርሃን ጸጋታትካ ይበርህ። ኣብ ሳህልኻ ክጽጋዕ ከለኹ ኸዓ ወጋሕታይ
بقست دمنا يمعرك يسوسي بحقي نسخايخ عبسبات كيوكالكا وترو قالات كاسل زلني حساباتكا اباي حساب دحان يمو وترو كتصنع يدق فنلو بلت مسكن و حجن نوترون سمكا يغنن امين.